ሃሌሉያ። ክርስቶስ እቲ ካብ ሰማይ ዝመጸ እንጌራ ሓቂ። ኣሜን። ሃሌሉያ። ከምኡ ዝብለና ቃል ኣምላኽ፣ እቲ ካብ ሰማይ ዝመጸ እንጌራ ሓቂ፣ እወ ንሱ ክርስቶስ ኢየሱስ እዩ። ኣሜን። እዚ እንጌራ ሓቂ እዚ፣ እወ እቲ ካብ ሰማይ ዝወርድ ንዓለም እውን ህይወት ዝህብ ናይ ኣምላኽ እንጌራ ክርስቶስ የሱስ እዩ። ሃሌሉያ። ኣሜን። ከም ዝብለና ቃል ኣምላኽ፣ እቲ ቃል ኣበይ ንረኽቦ? ወንጌል ዮሃንስ ምዕራፍ 6 ዘሎ ብምሉኡ በዚ ቃል እዚ ይዛረብ። ሃሌሉያ። ሃሌሉያ። ወንጌል ዮሃንስ ምዕራፍ 6 ካብ 32 33 ፍቕዲ እንድሕር ርኢና፣ ከምዚ ይብል ብስም የሱስ ክርስቶስ ከምኡ በል። ሽዑ የሱስ በሎም፣ እቲ ካብ ሰማይ ዝወርድ ንዓለም እውን ህይወት ዝህብ ናይ ኣምላኽ እንጌራ እዩ እሞ፣ እቲ እንጌራ ሓቂ ካብ ሰማይ ዝህበኩም ኣቦይ እዩ እምበር፣ እቲ እንጌራ እቲ ካብ ሰማይ ዝሃበኩምሲ ሙሴ ከም ዘይኮነ ብሓቂ ብሓቂ እብለኩም ኣለኹ ኢሉ። ኣሜን። ሃሌሉያ። ከለም ሽዑ የሱስ በሎም፣ እቲ ካብ ሰማይ ዝወርድ ንዓለም እውን ህይወት ዝህብ ናይ ኣምላኽ እንጌራ። ሃሌሉያ። ኣሜን። ሃሌሉያ። ካብ ሰማይ ዝወርድ ንዓለም እውን ህይወት ዝህብ እንጌራ ሓቂ ንሱ መን እዩ? ክርስቶስ የሱስ እዩ። ኣሜን። ሃሌሉያ። ሃሌሉያ። እቲ እንጌራ ሓቂ ኢልዎ ኣሎ። ኣሜን። ካብ ሰማይ ዝህበኩም ኣቦይ እዩ። ኣቦይ ይህብና ንክርስቶስ የሱስ። ሃሌሉያ። ንወዱ ኣሕሊፉ ሃበና እዩ ዝብለና ምሽ? ከመይ እኳ ንወዱ እኳ ኩሉ፣ ንወዱ እኳ ኣሕሊፉ ዝሃበናስ ከመይ ደኣ ኩሉ ምስኡ ዘይህበና ይብል እቲ ቃል ኣምላኽ። ስለዚ እቲ እንጌራ ሓቂ ካብ ሰማይ ዝህበና መን እዩ? ኣቦና እዩ። ኣሜን። ሃሌሉያ። ስለዚ ክርስቶስ በይኑ ኣይኮነን ኣብዚ ምድሪ ክመጽእ ከሎ ብስምምዕ ብምርዳእ እቲ ስምረት ኣብ መንጎኦም ዘሎ፣ ኣብ መንጎ ኣቦን ወድን መንፈስ ቅዱስን ዘርእየና ዘሎ እዚ ቃል ኣምላኽ እዚ ማለት እዩ። ስለዚ እቲ ቃል ሓቂ እቲ ካብ ሰማይ ዝወረደ እንጌራ ሓቂ ክርስቶስ ኢየሱስ እዩ። ኣሜን። እዚ ምስ ንበልዖ ህይወት ንረክብ። ኣሜን። ኣሜን። እወ እዚ እንጌራ ሓቂ፣ እዚ እንጌራ ህይወት እቲ በይኑ ክርስቶስ የሱስ እዩ። ኣሜን። ዮሃንስ ምዕራፍ 6 ፍቕዲ 55 እንድሕር ኢና፣ ስጋይ ብልዕ ሓቂ እዩ እሞ ደመይ ከኣ መስተ ሓቂ እዩ ይብለና። ሃሌሉያ። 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 ሃይሉ ስጋይ ብልዕ ሓቂ ኢሉ ስግኡ ምስ ንበልዖ ብልዕ ሓቂ እዩ ኢሉ፣ ደሙ ምስ ንሰትዮ ኸኣ መስተ ሓቂ ኢሉና። ሃሌሉያ። ዮሃንስ ምዕራፍ 6:35 እንተ ርኢና፣ በዚ እናረኣናይ ክንከይድ ኢና። ወንጌል ዮሃንስ ምዕራፍ 6:35፣ የሱስ በሎም ይብለና፣ እንጌራ ህይወት ኣነ እየ። ኣሜን። ኣሜን። ናባይ ዝመጽእ ኣይጠምን፣ ብኣይ ዝኣምን ከቶ ኣይጸምእን። ሃሌሉያ። ኣሜን። እንጀራ ህይወት ኣነ እየ። ክርስቶስ የሱስ እንጌራ ህይወት። ኣሜን። ኣሜን። ቀጺሉ እንታይ ኢሉ? ናባይ ዝመጽእ ኸኣ ኣይጠምን፣ ብኣይ ዝኣምን ከኣ ከቶ ኣይጸምእን። ኣብዚ ምድሪ ክንነብር ከለና ካብዚአን ኣቋሪጽና ኣይንፈልጥና። ካብ ምብላዕን ምስታይን እንተሰራሕና እንተዓየና ኩሉ ነገር ንኽንበልዕ እዩ። እዚ ግን ስጋዊ ብልዒ እዩ። ስጋዊ ብልዒ። እዚ ኣብዚ ጎይታና የሱስ ክርስቶስ ዝብሎ ዘሎ ግን እንጌራ ህይወት። ምድሪ ዓይና ሰሪሕና እንበልዖ ብልዒ ናይ ህይወት ኣይኮነን፣ ናይ ስጋ እዩ። በሊዕና ንስጋ እዩ። ንክርስቶስ የሱስ ምስ ተቐበልና ግን ብልዒ ሓቂ፣ ብልዒ ህይወት ንበልዕ። ኣሜን። ኣሜን። ስለዚ ናይ ምድሪ ምሳሌ ገይሩ ዝምስሎ ዘሎ ግን ኣብቲ ቁም ነገር ክትኣቱ ከለኻ ኣዝዩ ዘገርም፣ ኣዝዩ ንልብኻ ዝትንክፍ ትምህርቲ። ኣዝዩ ሲ እግዚኣብሔር ኣምላኽ ከመይ ዝበለ ዓብይ ግብሪ ገበረልና ይብል ቃል ኣምላኽ። ንሕና ከዓ ተሓጎስና ኢሉ። በዚ ስባ ክብለና ይግባእ፣ ይሕጎስ ይግባኣና። ዓብይ ግብሪ ገይሩ እግዚኣብሔር ኣምላኽ። እንጌራ ህይወት ኣነ እየ ኢሉ። ናባይ ዝመጽእ ኣይጠምን፣ እቲ ብኣይ ዝኣምን ከ ከቶ ኣይጸምእን ኢሉና። ስለዚ ናብ ክርስቶስ ክንመጽእ ከለና ጽጋብ ንጸግብ ኣይንጠምን ኢሉ። ብኡ ክንኣምን ከለና ኸዓ ኣይንጸምእን፣ ጽምኢ ኸዓ ኣይስምዓናን። ከምዚ ኢሉ ዳዊት፣ ኩላህና ንፈልጦ፣ ቃል ኣምላኽ። መዝሙር 42 ፍቕዲ 1ን 2ን እንተ ደኣ ርኢና፣ መዝሙር 42፣ ኢራብ ናብ ዓይኒ ማያት ከም ትናፍቕ፣ ከምኡ ኸኣ ነፍሰይ ናባኻ ዋ ኣምላኽ ትናፍቕ ኣላ። ነፍሰይ ንኣምላኽ፣ ነቲ ህያው ኣምላኽ ትጸምእ ኣላ ኢሉ። ሃሌሉያ። መዓስ ኮን እዩ ዝመጽእ ኣብ ቅድሚ ገጽ ኣምላኸይ ዝቐውም? መዓስ ኮን እዩ ዝመጽእ ኣብ ቅድሚ ኣምላኽሲ ክቐውም እየ እናበለ ክዛረብ ከሎ ንሰምዖ። ስለዚ እንታይ ኢሉ? ኢራብ ንዓይኒ ማይ ከም ትናፍቕ። ኢራብ ኣብ ጽምእ ዝበሎ ቦታታት እያ ትነብር ኢሉ ሓደ ኣገልጋሊ ክሰብኮ ሰሚዐ ብዛዕባ ኢራብ። ከምዚ ኣብ ቆላ፣ ምሽ ቆላ፣ ቆላሲ ብዙሕ ሃሩር ኣይኮነን፣ ግን ሙቐት ኣለዎ። ስለዚ ኣብ ሙቐት ቦታ ብብዝሒ ማይ እዩ ዝድልየካ። ኣብ ሙቐት ቦታ ትሃርፎ እንታይ ክቐረበልካ ትደሊ ወይ እንታይ ክትረክብ ትደሊ ኣብ ቅድሜኻ? ማይ ክቐረበልካ ክትደሊ። ስለዚ ኣብ ከምዚ ዝበለ ውዑይ ዝበለ ቦታ ስለ ትነብር ኢራብ ነቲ ማይ ኣዝያ ትናፍቖ፣ ኣዝያ ትሃርፎ። ክትሰቲ፣ ኣብኡ ኣትያ ክትሰቲ፣ ክተዕርፍ ትደሊ እያ፣ ክትረዊ ትደሊ። ስለዚ ዳዊት ካብኡ ተበጊሱ እዩ ኢራብ ንዓይኒ ማያት ከም ትናፍቖ፣ ከምኡ ኸኣ ነፍሰይ ናባኻ ዋ ኣምላኽ ትናፍቕ ኣላ። ዳዊት ኣብዚ ብሉይ ኪዳን ኮይኑ እዩ ዝዛረብ ዘሎ። ኣሜን፣ ሃሌሉያ። ንእግዚኣብሔርሲ ይናፍቖ ነይሩ። ንእግዚኣብሔርሲ ይጸምኦ ነይሩ። ነብሱስ ተሕለውልው ነይራ ውሽጢ ኮይኑ። እንታይ ኢራብ ተመልኪትዋ ኣብቲ በረኻታት። ትህቦ እንታይ እያ ትደሊ ነይራ ኢሉ? ማይ እያ ትደሊ ነይራ። ማይ፣ ጽሩይ ማይ ክትሰቲ ትደሊ ነይራ። ሰትያስ ክትረዊ ትደሊ ነይራ። ዳዊት ከኣ ማይ ኣይኮነን ዝደሊ ነይሩ። እታ ውሽጢ ዘላ ነፍሲ ትበሃል። ንሱ ኣይኮነን ማይ ዝደሊ ነይሩ። እታ ውሽጡ ዘላ ነፍሲ ንዓኣ ትኸውን ተረዊ ሓደ ነገር ዝደሊ ነይሩ። እግዚኣብሔር ጥራይ ዘርውየለይ ከኣ ኢሉ ንሱ። ኣሜን፣ ሃሌሉያ። ንሱ ኸኣ ካበይ ዝረኽቦ? ካብ እግዚኣብሔር ጥራይ። ነፍሲ ወከፍና ከምኡ ኢና ነይርና። ንዝክር ኢና ኣብ ቃና ገሊላ ዝነበረ ዓታሮ ተወዲኡ። ሰብኣይ እኮ መሊእዎ እዩ። እቲ በዓል ውራይ እኮ መሊእዎ እዩ። ከምቲ ዓቕሙ፣ ከምቲ ዝግባእ፣ ከምቲ ስርዓት ናይቲ ምድሪ እዩ። ከምቲ ኣብቲ ከባቢ ዝግበር፣ ከም ጎረባብቲ፣ ከም መሓዙት ዝገበርዎ፣ ከምቲ ቅድሚ ሕጂ ዝተሓለፈ ውራይ፣ ከምኡ ልክዕ እዩ ገይሩ። ግን ተወዲኡ። ኣብ ነፍሲ ወከፍና እዚ ጎደሎ እዚ ነይሩ። ክርስቶስ የሱስ መጺኡ ግን መሊእዎ። ኣሜን። ኣብ ነፍሲ ወከፍና ጎደሎታት፣ ጀሪካናት ኣሎ፣ ዕትሮታት ኣሎ። ንዕኡ ዝመልእ ግን ክርስቶስ ጥራይ። ናይ ዳዊት ነፍሲ ሲ በቃ ጎደሎ ነይርዋ። ንጉስ ዳዊት ሲ እኩብ ንጉስ እዩ ነይሩ። እግዚኣብሔር ኣምላኽ ምስኡ ዝነበረ እዩ። ግን እግዚኣብሔር ኩሉ ግዜ ዝጸምኦ ነይሩ። ንእግዚኣብሔር ኩሉ ግዜ ዝደልዮ ነይሩ። ኣይመልእን እዩ ናይ እግዚኣብሔር ነገር፣ ብፍላይ ንእግዚኣብሔር እናጠዓምናዮ እንድሕር ከይድና፣ ንእግዚኣብሔር እናፈለጥናዮ እንድሕር ከይድና፣ መመሊስና ኢና ንጸምኦ። ሰቲኻዮስ ኣይትረውዮን ኢኻ፣ በሊዕኻዮስ ኣይትጸግብን ኢኻ። መሊስካ ኢኻ ምስኡ ግዜ ክተሕልፍ ትደሊ፣ መሊስካ ኢኻ ግዜ ክተሕልፍ ትደሊ፣ መሊስካ ኢኻ ዘመናትካ ንዕኡ እናወፈኻ እናቐረብካዮ ትኸይድ ትደሊ። ስለዚ ናይ እግዚኣብሔር ጎደሎ እዚ ክርስቶስ እኳ መጺኡ ክመልኦ ዝኽእል ተኾነ፣ ግን ብሓንሳብ ዝምላእ ነገር ኣይኮነን። ኩሉ ግዜ ኢኻ ትጸምኦ፣ ኩሉ ግዜ ኢኻ ትናፍቖ፣ ኩሉ ግዜ ኢኻ ትጠምዮ። ስለዚ ኢኻ ንደልዮ ማለት እዩ። ከምቲ ኢራብ ንዓይኒ ማይ ትናፍቖ፣ ከምቲ ኩሉ ግዜ ንእከቦ ከምኡ ማለት እዩ። ንእግዚኣብሔር ናፊቕና ኢና እኮ ንመጽእ። ካልእ እንታይ ኣለና ድዩ? ብዙሕ ዝዕየ እኮ ኣብ ገዛና ኣለና እዩ። ብዙሕ ክነዕርፈሉ ዝግባእ እኮ ኣብ ገዛና ነይሩ። ምስ ደቅና ክነሕልፈሉ ግዜ እኳ ነይሩ፣ የድልየና ነይሩ። ግን እግዚኣብሔር ደሊና ኢና ንመጽእ። ንእግዚኣብሔር ዝግባእ ነገር ምስ ገበርና ካብኡ ንቕበሎ ነገር ስለ ዘለና ክንገብር ኢና ናብ ሕብረት መጺእና። ኣሜን። ስለዚ ነብስና ትናፍቖ ኣላ፣ ነብስና ትጽምኦ ኣላ። እግዚኣብሔር ኣምላኽ ከኣ ከርውየና እዩ። ኣሜን። ሃሌሉያ፣ ሃሌሉያ። ስለዚ ኣብዛ ዮሃንስ ምዕራፍ 6 ቁጽሪ 35 ዝረኣናዮ፣ እንጌራ ህይወት ኣነ እየ ምስ በለ ጎይታና የሱስ፣ ናባይ ዝመጽእ ኣይጠምን ኢሉ፣ ብኣይ ዝኣምን ከቶ ኣይጸምእን ኢሉ። ናብ ክርስቶስ ምስ መጻኻ ዕጋበት ጥራይ ክህሉ ክስምዓካ ኣለዎ። ናብ ክርስቶስ ምስ መጻኻ ክትጸግብ ኣለካ። ክርስቶስ ርኢኻሲ ክትጸግብ እዩ ዘለና። ንክርስቶስ ረኺብና ክንዓግብ እዩ ዘለና። ንክርስቶስ ርኢና ክንረዊ እዩ ዘለና። ኢሳያስ 55 ኣንብበለይ ፍረ ሓወይ። ምዕራፍ 55 ፍቕዲ 1። ኣቱም ጥሙኣት ኩላትኩም ናብ ማያት ንዑ፣ ኣቱም ገንዘብ ዘይብልኩም ከኣ ንዑ ተሻየጡ እሞ ብልዑ፣ እወ ንዑ ብዘይ ገንዘብ ብኸምኡ ወይንን ጸባን ተሻየጡ። ኣሜን። ብኸምኡ፣ ብኸምኡ ማለት እንታይ እዩ? ብነጻ። እቲ ቁጠባ ከኣ እዮም ገይሮሞ። ብነጻ በቃ። ንክርስቶስ ብነጻ ኢና ወሲድናዮ፣ ረኺብናዮ። ዋላ ሓደ ከፊልና ዲና? ኣይከፈልናን። መጀመርያ ከማን ምስክር ምስ ኣበልካስ ኣይጸለኻ፣ ኣይተንበርከካ፣ ጾምን ጸሎትን ኣይወሰድና ኢና ንክርስቶስ ተቐቢልናዮ። ሻዕ ኢና ወሲድናዮ ንክርስቶስ። ብኸምኡ በቃ። ብድሕሪ ግን ንሕና ክነውሕሶ፣ ምስኡ ክጥዕመና ጾምን ጸሎትን ንወስድ። ናብ ሕብረት ክንመጽእ ዋጋ ንኸፍል፣ ንኣሕዋት ክንበጽሕ፣ ክነጸናንዕ ዋጋ ንኸፍል፣ ብዙሕ ዋጋ እናኸፈልና ግን ንኸይድ። ግን እታ መጀመርያ ንክርስቶስ ክንቅበሎ ከለና ከም ዋዛ በቃ። ሕራይ እንታይ ኣለዎ ድዩ እናበልና መጺና ዝተቐበልናዮ። ብኸምኡ በቃ ንክርስቶስ ሻዕ ጸዲቐልካ ኣላ እናተባህለ። ሻዕ እቲ ሩባታት ናይ ህይወት ኣብ ህይወት ነብስና ውሽጥና ክፈስስ ጀሚሩ። ስለዚ ብኸምኡ ንዑ ተሻየጡ ኢልዎ። ኣቱም ጥሙኣት ኩላኻትኩም እዩ። ኣሜን፣ ሃሌሉያ። ስለዚ ንክርስቶስ የሱስ ዝብላዕን ዝስተን እንድሕር ደሊና ናይ ህይወት ኣብ ክርስቶስ የሱስ ጥራይ እዩ ዝርከብ። ካልኦት ኣማልኽቲ እዚ የብሎም። ስጋዊ ክትረክብ ትኽእል ኢኻ። ስጋዊ ክጽግዉኻ ይኽእል እዮም፣ ክብጽጉኻ ይኽእል እዮም። እታ ውሽጣዊ ነብስኻ ግን፣ እታ ህይወት ትብል ግን ኣይትርከብን ኢኻ። ሃሌሉያ። ኣብታ 6:55 ዘንበብናያ፣ ያሬታ፣ እዛ 6:35 ዘንበብናያ ናባ በበሪጋ ንዐን ክርእየን እየን። እተን ሕቶ፣ ጽሑፋት ሓደ፣ ክልተ፣ ሰለስተ ተፈልየን ኣለኹ። እንጌራ ህይወት ኣነ እየ ኢሉ ኣሎ። እንጌራ ህይወት ዝብል ንእሽቶ ኣርእስቲ ክትሕዙ ትኽእሉ ኢኹም፣ ትጽሕፉ ኣለኹም ኮንኩም። ክርስቶስ የሱስ እንታይ? እንጌራ ህይወት። ሃሌሉያ። ሃሌሉያ። በዓል ዋላ ክርስቶስ እንታይ ኢሉ? እንጌራ ህይወት ኣነ እየ ኢሉ። 6:48። እንጌራ ህይወት ኣመን ኣነ እየ። ክርስቶስ ሽዱሽተ ግዜ፣ ሸውዓተ ግዜ ኣነ ሕያዋይ ጓሳ እየ፣ ኣነ ብርሃን ዓለም እየ፣ ኣነ መንገድን ሓቅን ህይወትን እናበለ ሽዱሽተ ግዜ፣ ሸውዓተ ግዜ ብዛዕባ ርእሱ መን ምዃኑ ክርስቶስ ነጊሩ ኣሎ። ስለዚ ኣብዚኣ ንሪኣ ዘለና ክርስቶስ የሱስ እንጌራ ህይወት እዩ። ኣሜን። ኣሜን። ከምቲ ቃሉ ዝብሎ ባዕሉ። ከምዚ እቲ ቅዱስ ቃሉ፣ "እቲ ንዓይ ዝበልዓኒ ብህይወት ክነብር እዩ እምበር ኣይክመውትን እዩ።" እቲ ንክርስቶስ ዝበልዐ፣ እቲ ንክርስቶስ ዝተቐበለ ብህይወት ክነብር እዩ እምበር ኣይክመውትን እዩ። ኣሜን። ስለዚ ንክርስቶስ ምቕባልና ሞት ደጊም ኣባና ኣይዓይን እዩ። ሃሌሉያ። ኣብ ሮሜ ክዛረብ ከሎ ጳውሎስ ዝጸሓፈልና፣ ሞት ኮነ ኣጋንንቲ ዝኾነ ሲኦል ተኾነ ኢሉስ፣ በቃ እዚኦም ክኾኑ ኢሉ ክርስቶስ የሱስ ምስ ተመሰለ ዘሎ እዩ። ሃሌሉያ። ስለዚ ንክርስቶስ የሱስ እንድሕር ረኺብና፣ እቲ እንጌራ ህይወት የሱስ ክርስቶስ እንተ ደኣ ረኺብናዮ፣ ሞት ኣባና ስልጣን የብሉን፣ ኣይዓይን እዩ። ናባይ ዝመጽእ ኣይጠምን ከኣ ኢሉና ኣሎ። እዚ ምጥማይ ዝብል ዘሎ፣ ከምቲ ቅድም ኢለ ዝበልኮ፣ ስጋዊ ምጥማይ ኣይኮነን ዘሎ፣ መንፈሳዊ ምጥማይ እዩ። መንፈስና ይጠሚ እዩ። ብዙሓት ንጽድቂ ዝጸምኡ ሰባት ኣብ ምድሪ ነይሮም እዮም። በዓል ሄኖክ። ሄኖክ ምስ ኣምላኽ ተመላለሰ እዩ ዝብለና። ኖህ ኣብ ምድሪ ጸዲቖም ተራእዩ። ንእግዚኣብሔር ጸሚኦሞ ዝነበሩ ሰባት እዮም። ኣቦና ኣብርሃም ምስ ኣምላኽ ክመላለሱ ንሪኦም። እቲ ውሽጣዊ ጥምያት፣ እቲ መንፈሳዊ ጥምየት፣ እቲ መንፈሳዊ ድኽነት እንታይ እዩ ዝገብረካ? ንክርስቶስ ረኺብካ ክትበልዖ ይገብረካ። ንክርስቶስ ረኺብካ ክትምገቦ ይገብረካ። ከምዚ ኢልና ወንጌል ማቴዎስ 5:6፣ "ጽድቂ ዝጠምዩን ዝጸምኡን ክጸውዩ እዮም እሞ ብፁዓን እዮም።" ስለዚ ንጽድቂ ክንጠምዮን ክንጸምኦን እንከለና ንክርስቶስ ንቕበሎ እሞ፣ ንክርስቶስ ንረኽቦ እሞ፣ ኣብ ክርስቶስ ንለግብ እሞ ንጸግብ፣ ንዓግብ። ኣሜን። ስለዚ እቶም ዝጠምዩ ንጽድቂ እንታይ ኢሎም? ክጸውዩ እዮም ኢሎም። ኣብ ምጥማይካ ኢኻ ትዓግብ፣ ምብላዕ ደስ ዝብለካ። ጸጊብካ ከለኻ ብላዕ መጸካ ድዩ? ዋላ ጽባሕ ከም ዘይትበልዕ ዓይነት ኮይኑ ዝስምዓካ መግብሲ ትጸልኦ ኢኻ ኩሉ። ኣብ ምትጠምዮ ግን ዝረኸብካ ኢኻ ትበልዕ። ቀደም ዘበን ከምዚ ኢሉ ሓደ ንጉስ እናተጓዓዘ ከሎሲ ኣብ መንገዲ ደኺሞ ማይ ዝናብ ገለ ሃልይዎ፣ ከምዚ ናይ ቀደም ብበቕሊ ብፈረስ ኢኻ ትጓዓዝ ነይርካ። ጓሶት ረኺቦም ምስኣቶም ኢሎም ኣብኡ ኣዕሪፎም ማለት እዩ። ብርኩታ ናይ ጓሶት ኣብ በረኻ ዝብርኮት ኣበርኪቶም ሂቦሞ። በሊዑ ጸጊቡ። ሽዑ ገዝኡ ምስ ከደ ከምኡ ስርሐለይ ኢሉ እቶም ኣገልገልቲ። ሰሪሖምሉ ግን ከምኡ ጣዕሚ ይረኸበሉ። ከምኡስ ክኾነለይ ኣይከኣልን ኢሉ። ስለዚ ጠሚኻ ትረኽቦ ኣዝዩ ባህ ዝብለካ። ክትበልዖ ዋላ ምስ ተስተማቕሮ ኢኻ፣ ጣዕሚ ዋላ ኣለዎ። ደስ ኢልካ ኢኻ ትበልዖ። ጸጊብካ ትበልዖ ግን እቲ ዘሎ ናይ ዓለም መግቢ ዋላ ተመጽዩ ብልዓ ኣይመጸካን እዩ። ስለዚ ንክርስቶስ የሱስ ጠሚና ምስ ንረኽቦ ክንዓግብ ንኽእል ኢና። በሊዕና ክንሰቲ ንጸግብ ንኽእል ኢና። ሰቲና ኸዓ ክንረዊ ንኽእል ኢና። ስለዚ ንጽድቂ ዝጠምዩ ዝጸምኡን ክጸግቡ እዮም፣ ብፁዓን እዮም ኢልና ኣብ ማቴዎስ ክጽሕፍ ከሎ ማለት እዩ ቃል ኣምላኽ። ከምዚ ይብለና ዮሃንስ 6:50፣ ካብኡ ዝበልዕ ዘበለ ምእንቲ ከይመውት ካብ ሰማይ ዝወረደ እንጌራ እዚ እዩ ኢልና። እንታይ ኢሉ? ካብኡ ዝበልዕ ዘበለ ምእንቲ ከይመውት። ካብ ክርስቶስ እንድሕር በሊዕና፣ ካብ ክርስቶስ እንድሕር ሰቲና፣ መታን ከይንመውት ኢሉ ካብ ሰማይ ዝወረደ እንጌራ እዚ እዩ። 51 እንድሕር ቀጺልና፣ እቲ ካብ ሰማይ ዝወረደ እንጌራ ህይወት ኣነ እየ። ካብዚ እንጌራ ዝበልዐ ዘበለ ንዘለኣለም ዝነብር እዩ። እዚ ኣነ ምእንቲ ህይወት ዓለም ክህቦ እንጌራ ኸኣ ስጋይ እዩ። እዚ ኣነ ምእንቲ ህይወት ዓለም ክህቦ እንጌራይ። ምስ እንታይ ትእምርቲ እሞ ትገብር፣ እንታይ ትገብር ኣለኻ በልዎ። ቀጺሉ 31 ንርኢና፣ ኣቦታትና ከምቲ ዝበልዑ ክበልዑ ካብ ሰማይ እንጌራ ሃቦም ዝብል ዝተጻሕፈ ኣብ በረኻ ማና በልዑ በልዎ። ሽዑ የሱስ ነቲ ካብ ሰማይ ዝወርድ ንዓለም እውን ህይወት ዝህብ ናይ ኣምላኽ እንጌራ እዩ እሞ፣ እቲ እንጌራ ሓቂ ካብ ሰማይ ዝህበኩም ኣቦይ እምበር፣ እቲ እንጌራ እቲ ካብ ሰማይ ዝሃበኩም ሙሴ ከም ዘይኮነ ብሓቂ ብሓቂ እብለኩም ኣለኹ። ስለዚ እሳቶም እንታይ ይብሉ? ማና በሊዖም፣ ጽሑፍ እዮም ሪኦም። እሳቶም ኣብ መጽሓፍ ሙሴ ዝጸሓፎ ኣንቢቦም፣ ኣቦታትናስ ማና በሊዖም እዮም። ካብኡ ዝዓቢ ተኣምር የብሎምን ደቂ እስራኤል። ካብ ሰማይ ቀሊብዎም እዩ። ዓብዪ ተኣምር እዩ። ዝዓበየ ተኣምራት ግን ክርስቶስ የሱስ እዩ ንዓና። ኣሜን። ካብ ክርስቶስ ዝዓቢ ተኣምር የለን ኣብዚ ምድሪ። ሃሌሉያ። ኩሉ ድሕሪ እዩ። ሃሌሉያ። ስለዚ ንደቂ እስራኤል ግን ኣብቲ ጽሑፍ ዘንበብዎ፣ ኣብቲ ጽሑፍ ዝረኣይዎ ሲ ማና በሊዖም ደቂ እስራኤል ኣብ ዘበኖም እንዳ ሓንቲ መዓልቲ ንክልተ መዓልቲ ኣይኮነን፣ ንብዙሕ ዓመታት እዩ። ስጋብ ምድሪ ከነኣን ዝኣትዉ እዮም ካብ በሊዖም። ካብ ሰማይ እዩ ዝወርድ ነይሩ። ኣይስንከቱን እዮም፣ ኣይለብሱን እዮም። ከምኡ ደልዮም በቃ ገለ ነገር ተኣምራት ክገብረሎም ክርስቶስ እንታይ ትገብር፣ እንታይ ትእምርቲ ትገብር ኢሎም። ከምቲ ሙሴ ዝሃቦም ከዓ ኢሎም። ሙሴ ግን ኣይኮነን ሂቦም፣ ኣቦይ ኢልዎም። እቲ እንጌራ ሓቂ ኢሎም። ካብዚኣ እታ ኣርእስቲ ወሲደያ፣ እታ ክርስቶስ የሱስ እቲ እንጌራ ሓቂ ናይ ዓለም እዩ ዝበልክዋ። እቲ እንጌራ ሓቂ ካብ ሰማይ ዝሃበኩም ኣቦይ እዩ ኢልዎም። ስለዚ ኣቦይ ንክርስቶስ የሱስ ዝሃበና፣ ኣሜን። ኣቦይ ንክርስቶስ የሱስ ንዓይ ንዓኹም መተዓረቂ ክኸውን፣ ገንሸል ክኸውን፣ ንዑ በሊዕና ክንፍወስ፣ ሎሚ ሰቲና ክንድሕን ዝሃበና። ኣሜን። ስለዚ ከምኡ ኢሎም ኣሎ ማለት እዩ። እቲ ካብ ሰማይ ዝወርድ እንጌራ ህይወት ኣነ እየ፣ ካብዚ እንጌራ ዝበልዐ ዘበለ ንዘለኣለም ክነብር እዩ። እቲ ኣነ ምእንቲ ህይወት ዓለም ዝህቦ እንጌራ ኸዓ ስጋይ እዩ ኢሉ። ስለዚ ስግኡ ስጋ ሓቂ እዩ ኢሉ፣ ስጋይ ከዓ ስጋ ክርስቶስ ክንበልዕ ክንምገብ። ክንደየናይ ኢና ስጋ ጎይታና የሱስ ክርስቶስ ንወስድ? ኣብ ስሩዕ ኣለና ኣብ ወርሒ ክንደይ ኢና ተረዲእና ንወስዶ፣ ክንደይ ኢና ኸ ኩሉ ግዜ ክንወስዶ ኢልና ንሓስብ? ስጋይ ብልዕ ሓቂ እዩ ይብሎ ኣብ ዮሃንስ ምዕራፍ 6:55፣ ሓቂ ዶ? ስለዚ ስግኡ ክንበልዖ ፍቓድ ኣምላኽ እዩ። ኩሉ ግዜ ነቲ ዝተሰርዓልና ስርዓት ክንወስዶ ፍቓድ ኣምላኽ እዩ። ብኡ ብምብላዕና ዝኸውን ነገር ኣሎ። እሱ ብምብላዕናን ደሙ ምስታይናን ዝኸውን ነገር ስለ ዘሎ ኣብኡ ቀዳማይ ቆሮንጦስ ምዕራፍ 11 ከምኡ ይብለና። ኩሉ ግዜ ኣብቲ ትምህርቲ ነው ድራር ጎይታ ክንወስድ ከለና ስለ ነንብቦ ርዱእ እዩ ቃል ኣምላኽ። ስለዚ ስጋይ ዝበልዐ ኣይጠምን ኢሉና ኣሎ። ምጥማይ ዝበሃል ኣብ መንፈሳዊ ህይወትና ኸዓ ኣይስምዓናን ማለት እዩ። ንክርስቶስ የሱስ ምስ ንክምገቦ፣ ንክርስቶስ የሱስ ምስ ንቕበሎ፣ ንክርስቶስ የሱስ ምስ ንስዕቦ ማለት እዩ። ሳልሳይ ከኣ ንሪኦ፣ ብኣይ ዝኣምን ከቶ ኣይጸምእን ይብለና ኣሎ። ስለዚ ብክርስቶስ ምእማንካ ጽምኣት ኣይስምዓናን እዩ ይብለና ኣሎ ቃል ኣምላኽ። ኣሜን። ብኣይ ዝኣምንስ ከቶ ኣይጸምእን። እዚ ምጽማእ እዚ እውን ከም ዝበልናዮ ናይ ስጋ ምጽማእ ኣይኮነን ዘሎ፣ መንፈሳዊ ምጽማእ እዩ። ውሽጣዊ ሰብነትካ፣ ሓድሽ ሰብካ ንሱ ክድሕን ከሎ፣ ከም ብሓድሽ ክውለድ ከሎ እዩ ምጽማእ፣ ሰትዩ ዝረዊ፣ ሰትዩ ንክርስቶስ ዝቕበል ማለት እዩ። ዮሃንስ ምዕራፍ 4:13፣ ኣብ ዮሃንስ ወንጌል ዮሃንስ ምዕራፍ 4:13ን 14 እንተ ደኣ ተዓዚብና ርኢናዮ፣ ቃል ኣምላኽ ከም ዝብለና፣ ኢየሱስ ድማ መለሰላ፣ ካብዚ ማይ እዚ ዝሰቲ ዘበለ መሊሱ ክጸምእ እዩ። እቲ ካብቲ ኣነ ዝህቦ ማይ ዝሰቲ ግና፣ እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር፣ ንዘለኣለም ኣይጸምእን እዩ ይብል ኣሎ። ሃሌሉያ፣ ኣሜን። ስለዚ ምስዛ ሳምራዊት ሰበይቲ ክዛረብ ከሎ ጎይታና የሱስ ክርስቶስ፣ እቲ ታሪኽ ኩላህና ንዝክሮ ኢና። ብዙሕ እዮም የዕሊሎም፣ ብዙሕ እዮም ተዘራሪቦም። ስለዚ ኣነ እቲ ማይ ኢልዋ፣ እቲ ማይ ህይወት ዝህብ ኣነ እየ ኢልዋ። ካባይ እንድሕር ሰቲኺ ኣይትጸምእን ኢኺ ኢልዋ። እሞ እቲ ማይ ኢላ ደይትበኒ፣ ናብዚ ሩባ ምውራድ እውን ክሓድጎ ኢላቶ። ኖ፣ ኖ፣ እሱ ኮንኩን ዝብል ኣለኹ፣ እዚ ናይ ስጋ ኣይኮነን ዝብል ኣለኹ፣ መንፈሳዊ ዝበሃል ኣሎ ኢልዋ። ፈኲስ እዩ ዝመስል እቲ ቃል፣ ግን ከቢድ እዩ። ከምኡ ክብላ ከሎስ እንታይ ስግንጢር እዩ ትብል ነይራ ትኸውን፣ ቃል ኣምላኽ ከምኡ ስለ ዝብለና። ስለዚ እቲ ካብቲ ኣነ ዝህቦ ማይ ዝሰቲ ኢሉ፣ እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ፣ ንዘለኣለም ህይወት ዝፍልፍል ዓይኒ ማይ። ንክርስቶስ ምቕባልናስ እታ ህይወት እናፈልፈለት እያ ትፍልፍል ህይወት። ዓይኒ ማይ እንታይ ዝገብር? ይፍልፍል እዩ። ኣብ ኤርምያስ ኢልዎም ኣሎ፣ ህዝበይ ክልተ ክፉእ ገበሩኒ ኢሉ። ንዓይ ንፈልፋሊ ዓይኒ ማይ ኣሕዲጎምሲ ሓደ ነቓዕ ማይ ዘይዕቁር ሓጽቢ ገበሩ ኢሉ። እግዚኣብሔር ኣምላኽ ፈልፋሊ ዓይኒ ማይ። ፈልፋሊ ዓይኒ ማይ። ሓጽቢ እንታይ እዩ? ሓጽቢ ባዕልኻ ትሰርሖ እዩ። 20 ዓመት ዋላ ግበርቲ ሓጽቢ ማይ ኣይነትዕን። ማይ ዝበሃል ኣይውፅን እዩ። እንድሕር ሓደ ክልተ ክረምቲ ከይሃረመ ሓሊፉ ይነቅጽ እዩ። ስለዚ ደቂ እስራኤል ናይ ባዕሎም ኣምልኾ ክገብሩ ጀሚሮም፣ ናይ ባዕሎም ስርዓት ክገብሩ ጀሚሮም፣ ካብቲ ናይ ሓሳብ እግዚኣብሔር ዝወፀ ሰትዮም ኣይረውዩ፣ በሊዖም ኣይጸገቡ። ክልተ ክፉእ ገበሩኒ ኢሉ፣ ንዓይ ንፈልፋሊ ዓይኒ ማይ ሓዲጎም ኢሉ። እግዚኣብሔር ኣምላኽ እቲ ፈልፋሊ ዓይኒ ማይ፣ ዝፍልፍል ዓይኒ ማይ ግን ኣይነቅጽን እዩ። ሎሚ ቀዲሕካ ውሰዶ፣ ጽባሕ መጺእካ ተኸድካዮ ኣብኡ መሊኡ ይጸንሓካ። ስለዚ እግዚኣብሔር ኣምላኽ እንኮ ፈልፋሊ ዓይኒ ማይ ህይወት፣ ፈልፋሊ ዓይኒ ማይ እዩ። ኣሜን፣ ሃሌሉያ። ናይ ህይወት ኢና ዘርኢ። እዚ እንታይ ኢሉ? ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ። ንዘለኣለም። ሰብ ዘለኣለማዊ ኢና ንብል። ኣብዚ ምድሪ ግዜያዊ እዩ፣ ደሓር ግን ዘለኣለማዊ ዝነብር። ስለዚ ኣብታ ዘለኣለማዊ ህይወት እናፈልፈልና ክንነብር መታን ንክርስቶስ ክንቅበል ይግብኣና። ኣብ ክርስቶስ ክንጸንዕ ይግብኣና። ሰቲና ኣብኡ ክንረዊ ይግብኣና። ንዑ ተመጊብና ክንጸግብ ይግብኣና። ኣሜን። ከምዚ ይብለና መሊሱ ዮሃንስ ምዕራፍ 7:37፣ በታ ዓባይ መዓልቲ በዓል የሱስ ደው ኢሉ ጨደረ በለዎም፣ ዝጸምአ እንተሎ ናባይ ይምጻእ እሞ ይስተ። ከምኡ ክንብል ጸኒሕና ኣብ ኢሳያስ፣ ኣቱም ጽሙኣት ኩላኹም ንዑ ኢሉ፣ ንዑ ብኸምኡ ማይ ስተዩ። ጎይታ ኸኣ ልክዕ እዚኣ ጸጊምዋ እዛ ቃል ኣምላኽ። እንታይ ኢሉ? ዓው ኢሉ ጨደረ በለ እውን፣ ዝጸምአ እንተሎ ናባይ ይምጻእ እሞ ይስተ። ናብ ክርስቶስ መጺኻ ከይሰተኻ ክትሰቲ ከይትተርፍ ካብ ዝኸፍእ ዑረት የለን። ይምጻእ እሞ ይስተ እዩ ዝብለና ዘሎ። ሃሌሉያ። ናብ ክርስቶስ መጺና ኣለና። እቲ ዘለኣለማዊ ዝኾነ ህይወት ማይ ዝህብ ተደይሰቲናዮ ግን ከይስተማቐርና ኢና ክንሓልፍ ዘመንና ህይወትና ማለት እዩ። 38 እንድሕር ቀጺልና ምዕራፍ 7፣ ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውሕዝ እዩ። ካብ ከብዱ ሩባታት ማይ ህይወት። ማይ ህይወት እዩ ዝብል ዘሎ። ማይ ሓደ ሓደ ግዜ ኣነ ማይ ገለ ኢለ ጥራይ ዝሓልፍ ህይወት ይሓልፎ እየ ነይረ። ብምሽምዳድ ስለ ነንብቦ ሓደ ሓደ ግዜ እቲ ቃል ኣምላኽ ስለ ንሕዞ። ግን ማይ ህይወት፣ ህይወት ምስ ተቐበልና ኣባና ዝፍልፍል ማይ ህይወት ኣሎ። ካብቲ ንሃና ዝፈልፈለ ከዓኒ ንብዙሓት ከዓ ናብ ምድሓን ነምጽእ። እሱ እቲ ምስጢር ንዚ። እቲ ኣባና ኣባይን ኣባኻትኩም ዘሎ ፈልፋሊ ማይ ህይወት ንብዙሓት ክንምስክረሎም ከለናስ ካብኡ ምስ ሰትዮምሲ ተማቐልቲ ናይ ክርስቶስ የሱስ ይኾኑ። ስለዚ ኣባና ኸዓ ዝፍልፍል ማይ ህይወት ኣሎ ንክርስቶስ ብምርካብና ይብለና ኣሎ። መጀመርያ እቲ ቀንዲ ምንጪ ኢልና እግዚኣብሔር ኣምላኽ እቲ ዓይኒ ማይ ህይወት ኢልና። ብድሕሪኡ ኸዓ ንክርስቶስ ምስ ተቐበልና ንሕና ኸዓ ካባና ዝፍልፍል ማይ ህይወት ኣሎ። ኣሜን ኢሉ ሃዋርያ ጳውሎስ ኣብ ቆሮንቶስ ዝጽሕፍ ከሎ ንገሊኦም ኢሉ ካብ ህይወት ናብ ህይወት ንመሓላለፍ መኣዛ ክርስቶስ ኢና ኢሉ። ስለዚ እቶም ዝተቐበሉ ነቲ ወንጌል ንነግሮም ከለና፣ ክንምስክር ከለና፣ ክርስቶስ መድሓኒ ክንብል ከለና እንታይ ኢና ንኾኖም? ካብ ህይወት ናብ ህይወት ዘሰጋግር ድልድል ኮይና ህይወት እናሃብናዮም ንኸይድ ንሕና። እቲ ማይ ህይወት ኣብ ውሽጥና ዘሎ ዝውሕዝ ማይ ህይወት ሲ ወሓዝስ ንብዙሓት ሰባት እናስተናሉ ንኸይድ። ኣሜን። ሃሌሉያ። መዝሙር ዳዊት 143:6 ከምዚ ይብል፣ ፍቕዲ 6፣ ኣእዳወይ ናባኻ እዝርግሕ፣ ነፍሰይ ከም ደረቕ ምድሪ ትጸምኣካ ኣላ። ኣሜን። ነፍሰይ ከም ደረቕ ምድሪ ንዓኻ ትጸምኣካ ኣላ። ኣእዳወይ ከዓ ናባኻ ይዝርግሕ። ስለዚ ንእግዚኣብሔር ክንጸምኦ እዩ ዘለና፣ ጸሚና ከዓ ሰቲና ክንረዊ ከዓ ኣለና። ብመጠን ዝጸማእናዮ ከዓ ንእግዚኣብሔር ክንሰቲ ከለና ንረዊ ኢና። ኣፍካ ካብ ልማንኻ ክመልኣካ እዩ እግዚኣብሔር ኣምላኽ። ብመጠን ዝጸማእናዮ ኢና ንእግዚኣብሔር ንሕና ንሰቲ ንረዊ። ብመጠን እቲ ንእግዚኣብሔር ዝጸማእናዮ ኢና ኣባና ጸጋ እናዓዘዘ እንዳዓበየ ዝመጽእ። ኣሜን። ስለዚ እግዚኣብሔር ኣምላኽ ኣብዚ ምድሪ እዚ ዝብላዕን ዝስተን ህይወት ዝህብ ኣቐሚጠልና ኣሎ። ካብዚ ተቋደስቲ ብምዃንና ኣዝዩ ባህ ይብለና። ካብዚ ዕድል እዚ፣ ካብቲ ማይ ህይወት ካብቲ ብልዕ ሓቂ፣ መስተ ሓቂ ተቋደስቲ ምዃንና፣ ነዚ ዕድል እዚ ክንረክብ ኣብዚ ምድሪ እዚ ዘብቅዓና እግዚኣብሔር ስሙ ይኽበር። ኣሜን። ዝተመስገነን ዝኸበረን ይኹን። ስለዚ በዚ ነገር እዚ እናመስገንና ንእግዚኣብሔር ኣምላኽ ኩሉ ግዜ ክንጸምኦን ሰቲና ኸዓ ክንረውን፣ ንብዙሓት ከዓ ካብቲ ዝፍልፍል ዓይኒ ማይ ህይወት ኣብ ውሽጥና ዘሎ ንብዙሓት እናጸገና፣ እናጸገና ካብ ህይወት ናብ ህይወት ነስግር መኣዛ ክርስቶስ እናኾንና ክንከይድ ይግባኣና እዩ። ጎይታ የሱስ ብዙሕ በረኸት ይባረኩም። እታ ዝነበረትና ሓሳብ እዚኣ። ጎይታ ይባረኩም፣ ተባረኹ። ስለዚ በዚ ክንጽሊ ኢና። እዚ ማይ ህይወት እዚ ኣብ ውሽጥና ኸዓ እግዚኣብሔር ኣምላኽ እቲ ምንጪ ኩሉ